ረድኤትካ ኢየሱስ ስለቲ ሞትና ሞይትካ ሃሌሉያ ብሂወት ክንነብር እዛ ሰዓት ዝሃብካና ጎይታ ነመስግነካ ኢየሱስ ሃሌሉያ ንባረኸካ ለና ወጎይታ ብሩኽ መንፈስ ቅዱስ ሃሌሉያ ኢየሱስ ሃሌሉያ ጎይታ ተመስገን ስለ ምሕረትካ ተመስገን ስለ ረድኤትካ ተመስገን ስለ ጥዕናና ጎይታ ተመስገን ስለ ምእታው መውፃእና ተመስገን ረድኤትካ እግዚአብሔር ዓብዩ ተመስገን ሃሌሉያ ኢየሱስ ተመስገን ኢየሱስ ተመስገን ሃሌሉያ ሪላ ባሼዳን አማሪ ግላዶና ማርና ላባራጋኒ ደቦራስ ያክሬቤሽ ሪሞራ ዲናማስ ሃሌሉያ ኢየሱስ ተመስገን ተመስገን ኢየሱስ ሃሌሉያ ጎይታ ተመስገን ተመስገን ሃሌሉያ ኢየሱስ ዘለና ጊዜ ዘለና ሰዓት ንረክበካ ሃሌሉያ ኢየሱስ በመንፈስካ ክትመልአና በመንፈስካ ክትቆጣጠረና ሃሌሉያ ንስኻ ክትርአ ጎይታ መንፈስ ቅዱስ ንፅልይ እግዚአብሔር ንስኻ ክበል በዛ ሰዓት እግዚአብሔር ንስኻ ክበል በዛ ሰዓት ንስኻ ተርአ መንፈስ ቅዱስ ዕድል ንህበካ ኣለና ሃሌሉያ ክብሪ ንህበካ ኣለና ኣብዛ ሰዓት እዚኣ እግዚአብሔር በይንኻ ነጊስካ ክትርአ ንዓኻ ጥራይ እግዚአብሔር ዕድል ንበካ ኣለና መንፈስ ቅዱስ ንስኻ ተርአ ሃሌሉያ ማንም ኣይርአ ጎይታ ብሩኽ መንፈስ ቅዱስ ንስኻ ተርአ ሃሌሉያ So
Jesus
ሁሌ በልቤ እኔ
ሃሌሉያ ኢየሱስ ኢየሱስ
كسعار تبليتا كسعار تبليتا كسعار تبليتا بقواهيتك زي متى أب تحت أجرك يودق دنقات كاي تخلفلن بتقيد قد كاي تأجل هارتات وحوتات تسمعو نلبام وانت برتعو ولو دايل كان كيف كان
Hallelujah, Jesus. Hallelujah, Jesus. Hallelujah. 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 ጎይታ ተመስገን ጎይታ ተባረኽ ጎይታ ልዕል በል መንፈስ ቅዱስ ንባርከካለና ልዕል ነብለካለና ንሰግደልካለና ጎይታ بفتاونا نسجدلك بفتاونا نملخك بفتاونا قويتا لعلنا بلك لنا እግዚአብሔር أملاخنا هللويا نسخات راي كبر لنا قويتا بنقر كل نسخة خبر Jesus name Amen هاليلويا هاليلويا يسوع كريستوس قويتايو هاليلويا يسوع كريستوس قويتايو هاليلويا نفسنا زعرفا نسيو هاليلويا نفسنا زهداء نسيو هاليلويا السي نيسوس زرخبه هاليلويا من ما يكونني هاليلويا من ما يكونني كم من ما يفرحني هاليلويا هاليلويا يسوس حدا هاليلويا وترو مسكبره هاليلويا يسوع كريستوس قويتايو زابير برخ يبلكم هاللويا تباركوا لما عدت دما الأملاك زابير أرستحيز يامت إزله هاللويا زابير أملاك زبارخ أملاكي أتبل زابير أملاكي مسكن زابير أملاك انتايو بحري انتايو دبارخ أملاكي يبارخي مالتي multiplies قبر أملاكي زبزح أملاكي هاللويا زبارخ أملاخي باريكم إيو هاللويا سي تمسكن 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 قويتانو لكالونا هاللويا هاللويا كبك الأملاخ رئينا هاللويا تكندي نعنا زابير أملاخ زبارخنا بمنتاي كم زبارخنا رئينا زابير أملاخ تكندي أقداسن زخونه بركة أملاك رئينا زابير أملاك المسكن هاليلويا سي يسوس نمسكنك كلنا قويتا نباركك كلنا يسوس تمسكن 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 تقندك زابير زبارخنا بمنتايو بزل عالماويتي هوتي بارخنا زابير مسكن هاليلويا هاليلويا لذي تقند بركتنا يسوس بعلي هاليلويا هاليلويا እግዚአብሔር በወዱ ገይሩ ባሪኹና እግዚአብሔር እንታይ ይብና ዘለዓለማዊት ህይወት ይብና ዘለዓለማዊት ህይወት ሃሌሉያ ሃሌሉያ አብዝ መድሪ ዘይት ተርፍ ሃሌሉያ ጎስቂላ ተዋሪዳ ዘይት ተርፍ ህይወት ይብና ነዛ ህይወት እዚኣ ሃሌሉያ ዘለዓለማዊት ገይሩዋ ሃሌሉያ አመስቀል ብዝገበረ ውዕለት ጎይታ ሃሌሉያ ነዛ ህይወት እዚኣ እንታይ ገይሩዋ ዘለዓለማዊት ገይሩዋ ሞይታ ከምዘይት ተርፍ ገይሩዋ ሃሌሉያ ብሞቱ ንሕና እንታይ ኮይና ሃሌሉያ ህይወት ረኺብና ሃሌሉያ ብሞቱን ብትንሳኤኡን እንታይ ረኺብና ህይወት ረኺብና ብወዱ ተባሪኽና ሃሌሉያ እግዚአብሔር ይመስገን أب قدامي ملأخت يوحنس معرف حمشته تقصي 11 خنرينا እግዚአብሔር أملاخ مسكن كم يجرو كم زبارخنا قويتا هاليلويا هاليلويا معرف حمشته تقصي 11 خنرينا كم زدمات بل هاليلويا أملاخ نيزل عالم هوت كم ذهبنا اتمسكر زيمو زهوت زيا أودو الله انتهي هبنا قويتا نايزل عالم هيوت هبنا هاليلويا بمن غيرو بودو غيرو هاليلويا سي هاليلويا سلازي هذا عبيت وهبت أملاخ نعنا ذهبا انتهي زل عالماوي هيوتها بزي أغيري باريخنا هاليلويا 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 نعنا بنت آيات وحيباتنا
بصقا توهبهنا نيوسس جن واقع خفيلاتها نيوسس جن كبيت واقع خفيلاتها هاليلويا زابير يمسكن نعنا جن بخوم يبنا بأمنة بصقا يبنا هاليلويا بوس لزأمنا نايزاهي وتزي أورس تخينا زابير يمسكن هاليلويا ስለዚህ ዛ ህይወት እዚኣ እንታይ ኣለዋ ዘይቋርጽ ሓጎስ ኣለዋ ኣብ ውሽጥኻ ዘይቋርጽ ሓጎስ ኣለዋ ብመንፈስ ቅዱስ ዝተዋሃብናያ ማለት እዩ እግዚአብሔር አምላክ ይመስገን እዛ ህይወት እዚኣ ዘለዓለማዊት ህይወት እያ እግዚአብሔር አምላክ ይመስገን ስለዚህ ከምኡ ኢሉ ኣብ ቀዳማይ መልእኽቲ ዮሐንስ ሃሌሉያ እንታይ ኢሉ አምላክ ናይ ዘለዓለም ህይወት ከም ዝሃበና እቲ ምስክር እዝዩ እዚህ ትምስክር ማን እዛ ህይወት እዚኣ ኣመናላ ኣወዱ ኣላ ሽዑንታይሉ እትወድ ዘለዎ ህይወት ኣላቶ ወደ አምላክ ዘይብሉ ህይወት የብሉ ስለዚህ ኣብ ክልተ ኣናጻጺሩ ነጊርና ማለት እዩ ለዚ ወዱ ዘለዎ ወይ ድማ ኢየሱስ ዘለዎ እንታይ ኣለዎ ህይወት ኣለዎ እዚኣ ዘለዓለማዊት ህይወት ኣላቶ ተባሪኺ በዚኣ ህይወት እዚኣ ስለምንታይ በክርስቶስ ኢየሱስ ስለዛ አመነ ማለት እዩ እግዚአብሔር አምላክ ብኡ በምእማን ጥራሓት ርከብ ዛ ህይወት እዚኣ እዚኣ ህይወት እዚኣ ፈልፋሊትያ እዚኣ ህይወት እዚኣ ሃሌሉያ ሃሌሉያ ኣብዚ ምድሪ ጥራሓት ተርፍንያ እንታይ ደኣ ዘለዓለማዊት እያ እግዚአብሔር አምላክ ይመስገን ሃሌሉያ ሃሌሉያ ዘይቋርጽ ሓጎስ ኣለዋ ዛ ህይወት እዚኣ بمن يتركب بكريستوس بمن يتركب እግዚአብሔር አምላክ ይመስገን ስለዚህ እግዚአብሔር በዚያ ህይወት ዚ አንታይ ባሪኹና እግዚአብሔር ይመስገን ሃሌሉያ ሃሌሉያ ቀዳማይ መልእኽቲ ዮሐንስ ምዕራፍ 1 ካ ክንርኢና ጥቅስ 2 ሃሌሉያ ሃሌሉያ ቀዳማይ መልእኽቲ ዮሐንስ ምዕራፍ 1 ጥቅስ 2 ክንርኢና እግዚአብሔር ይመስገን هاليلويا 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 كابت أصحاد خنري أي ناسك اتخمج جمرتاز نبره نحنا زسمعنا يو اتبعينتنا زرقنا يو اتزت أمتنا يو أعداونا ونزسم زرم ساساو بزعبا اتقال هيوت ما تقلت نتامس أبوز نبرت نأنا خات تقلت نايزل عالم هيوت رئينا ياينا مو نمسكر ننقركمون علونا زابير أملاخي مسكن هاليلويا هاليلويا دك مزامرتو تهيوت رئيما رمسي سمو هاليلويا رئيما تعيمما نتهيوت تي أمالتي زابير أملاخي مسكن هاليلويا ስለዚህ ዛ ህይወት እዚ አግን አብኦም ጥራህ አይተረፈት ናባና ኸአመጽ ያ ማለት እዩ ሃሌሉያ በረኸቱ ረአይዎ ናይ እግዚአብሔር አብኦም ጥራህ አይተረፈትን ስጋዕ መጽአቱ ማለት እዩ ምስክረይ ክትኮኑን ይልዎም ማለት እዩ ምስክር ኮይኖም ነዛ ህይወት እዚኣ ሐዋርያ እግዚአብሔር ይመስገን ንሕና ኸንታይና ምስክር ኢና በዛ ህይወት እዚኣ ዝረኸብናዮ ሓጎስ ንሕና እንታይና ምስክር ኢና ንሕና ኸ هاليلويا نحنا ونتاين قبركم علنا ننقركم علنا مسكرينا نحنا ون دك مزامرتو انتاي كساع مسأت قويتا انتاي مسكر كتكونوا نيخو ميلون هاليلويا نحنا غسقع مع عسيات خيط لازي زاوي وزيئة كتساليتيا زل ألماويتيا هاليلويا لازبر أخت أملخ أبز مدري هاليلويا كتسالي مالتي بفلاي زي وتسي أزل ألمات أيتو قارصني مالتي زي أبزق قارص بركة الله هاليلويا زي تقارص قال زي أقتساليتي وترو حقوس وترو سلام زلوا هيوت هاليلويا حتى يفلت وانا زهيوت رخبوا هاليلويا أبي يسوس ترحت ركب طعموا زهيوت زي بركة زي هاليلويا سلام الله عرفت اللوا زهيوت زي هاليلويا زيابي ربو زبارخنا هاليلويا حدا ودو زهبنا بجانا هاليلويا
ምእንቲ ሓጢአትና ኢሉ ንዓና ሂብና በቃ ሓጢአትና ክድምስስ ደልዩ ነዚ ሓደ ወዱ ገይሩ እንታይ ገይርና ባሪኽናይ እግዚአብሔር አምላኽ ይመስገን ሃሌሉያ ግን ደዋይ ትብልንያ ዘለዓለማዊት ቀጻሊት ያ ካብ በረኸት ናብ በረኸት ካብ ሓጎስ ናብ ሓጎስ ካብ ሰላም ናብ ሰላም እንታይ እንዳገበረት እናወሰኸት ትኸይድ ተወዲዩ ኢላ ደዋይ ትብልንያ ዛ ህይወት እዚኣ ቀጻሊት ያ ዛ በረኸት እዚኣ ቀጻሊት ያ ደዋይ ትብልንያ ሃሌሉያ አባና እውን ደዋይ ትብልንያ ናብ ውልድ ወለዶ እንታይ ትገብር ያ ዛ ህይወት እዚኣ ትቕጽል ያ ወንጌል ሒዛ ትቕጽል ሃሌሉያ ሃሌሉያ ክንሪኦ ኢና ሃሌሉያ ቃሉ ብምእዛዝ ንረኽቦ በረኸት እውን ክንሪኦ ኢና ሃሌሉያ ለዚ ነዚያ ወንጌል እዚኣ ንሕና እውን ክንእንዘዛ ሎሚ ምስክር ክንከውን ሃሌሉያ እዚኣ ህይወት እዚኣ እንታይ ክትገብር ክትቅጽል እዛ በረኸት እዚኣ እንታይ ክትገብር ቀጻሊት ክትከውን ደው ከይትብል ናብ ውልድ ወለዶ ክትሓልፍ ከምቲ ቅዱሳን ናባና ዘረከብዋ ንሕና ከዓ ናብ ምንታይ ከነሕልፋ ናብ ወለዶ ክትሰግር ወንጌል ሒዝና ንቅድሚት ክንከይድ እግዚአብሔር ሎሚ እውን ክባርከና እዩ ንሱ እሙን ስለ ዝኾነ እሙን ኣብ ነፍስና ኣይንውከልን ኣብ ሓይል ፈረስ ኣይንውከልን ኣብ ቅልጽምና ኣይንውከልን ኣብ እግዚአብሔር ግን ንውከል ሃሌሉያ እግዚአብሔር አምላኽ ይመስገን ሃሌሉያ ስለዚ እዚኣ ህይወት እዚኣ ንምስክር እትበቅ ህይወት እያ ሃሌሉያ ብመን ተገሊጻ ብኢየሱስ ተገሊጻ ኣበይ ኣብ መስቀል ተገሊጻ እዛ ህይወት እዚኣ እዛ በረኸት እዚኣ እዛ ዘለዓለማዊት ህይወት እዚኣ እግዚአብሔር አምላኽ ይመስገን ሃሌሉያ ስለዚ እታ ቀንዲ ርእስትና እንታይ እግዚአብሔር አምላኽ ዝባርኽ አምላኽ እዩ ደው ዝብል ኣይኮነን በቃ ተባሪኸ ያኣኽለኒ ዝብል በቃ ተባሪኾም ያኣኽሎም ዝብል አምላኽ ኣይኮነን እናባረኸ ዝባርኽ አምላኽ እዩ it's continuous እግዚአብሔር አምላኽ ይመስገን ሃሌሉያ ሃሌሉያ ከም ካልኣይቲ ክሪኣ ዘለኹ ድማ እግዚአብሔር አምላኽ ትሕዝቶናውን ዝባርኽ አምላኽ እዩ ትሕዝቶና እንታይ ዝገብር አምላኽ እዩ ዝባርኽ አምላኽ እዩ ዘባዝሕ አምላኽ እዩ ሃሌሉያ ኣብ ብሉይ ኪዳን ከምኡ ነይሩ ሕጂ እውን ከምኡ ኢሉ ኣብ ሓድሽ ኪዳን እውን ከምኡ ኢሉ ሕጂ እውን ከምኡ እግዚአብሔር ዝባርኽ አምላኽ እዩ ሃሌሉያ ሰይ ሃሌሉያ እግዚአብሔር አምላኽ ይመስገን ማቴዎስ ምዕራፍ 14 ክንርኢና ሃሌሉያ ኢየሱስ ክርስቶስ ከመይ ገይሩ ከም ዝባረኾም ሃሌሉያ ኢየሱስ ክርስቶስ ሃሌሉያ ንሕና በረኸት እዩ ሃሌሉያ ከመይ ገይሩ ትሕዝቶኦም ከም ዝባርኽ ክንርኢና እግዚአብሔር አምላኽ ይመስገን እግዚአብሔር አምላኽ ዝባርኽ አምላኽ እዩ ሃሌሉያ አሜን አሜን ጥራሕ ንእመኖ ጥራሕ ንሓዞ ዝባርኽ አምላኽ ምዃኑ ጥራሕ ንርአ ንተዓዘቦ ሃሌሉያ ሰይ ሃሌሉያ ወንጌል ማቴዎስ ምዕራፍ 14 ካብ 13 ክንርኢና እግዚአብሔር አምላኽ ይመስገን ኢየሱስ 5 እንጀራን 2 ዓሳን ከም ዘበርከተ ኣበርኪትዎ ኣብዝሕዎ 2 ዓሳ ነይረን በዘን 2 ዓሳን 5 እንጀራን ክንደይ መጊሉ ልዕሊ 5,000 ሰባት መጊቡ ኢየሱስ من مكيو يسوس هاليلويا اسكن رئينا كاب 10 خنن ببوينا يسوس ازم السمعه كاب اب جالبا اغليسو ناب صموي برخا خده ناب صموا بتا كده هاليلويا ابز مدري زتملالسلو زمن إنا نريد لنا مالتي እግዚአብሔር አምላክ ይመስገን እንታይ ይገብር ከም ዝነበረ ኢየሱስ ክርስቶስ ሃሌሉያ እቶም እኩባት ህዝቢ ሰሚዖም ከዓ ካብ ከተማታት
ብእግሪ ሰዓብዎ ኢየሱስ ከም ዝመፀ ሰሚዖም ሃሌሉያ ካብ ከተማታት እኩባት ህዝቢ እንታይ ገይሮሞ ስዒቦሞ ማለት እዩ እግዚአብሔር ይመስገን ኢየሱስ ከም ዝመፀ ሰሚዖም ሃሌሉያ ካብኣ ብጃልባ ኣግሊሱ ናብ ድምፂ በረኻ ናብ ጽሙይ በረኻ ኸደ እቶም እኩባት ህዝቢ ሰሚዖም ከዓ ካብ ከተማታት ብእግሪ ሰዓብዎ ሃሌሉያ ስቕ ኢሎም ኣይሰዓብዎን ገለ ነገርሲ ሰሚዖም ኣለዉ ሃሌሉያ ገለ ምስክር ሰሚዖም ኣለዉ ብዛዕባ መን ብዛዕባ ኢየሱስ እግዚአብሔር ኣምላኽ ይመስገን ሃሌሉያ ሃሌሉያ ጥቅሲ 14 ድማ ከምዚ ኢልና ኣሎ ኢየሱስ ናብ ምድሪ ምስ ወፀ ብዙሕ ህዝቢ ረኣየሞ ደንገጸሎም ኢየሱስ እንታይ ነይሩ ደንጋጽ ኣምላኽ ነይሩ ደንጊጹ እንታይ ዝገብር ክንሪኦ ኢና ደንገጸሎም ሕሙማቶም እውን ኣሕወ ነዞም ስዕብዎ ዝነበሩ ካብ ተፈላለየ ከተማታት መፅኦም ስዕብዎ ዝነበሩ እንታይ ገይሩሎም ደንጊጹሎም ሕሙማቶም እውን ኣሕወ ነቶም ዝሓመሙ እንታይ ገይሮም ደንጊጹሎም ማለት እዩ እግዚአብሔር ይመስገን ነቶም ሕሙማቶም እንታይ ገይርዎ ኢየሱስ ኣሕወዮም ኖ ተባሪኽኩም ኢልኹ ኣይገደፎም ፈውሲ የድልዮም ነይሩ ፈውሲ በረኸት እግዚአብሔር እዩ ሃሌሉያ ሃሌሉያ ክሕውዮም ደሊ ነይሩ ሕሰብዎ ንሕማም ክንሕከም ክንደይ ገንዘብ ነውፅእ ነዚ በረኸት እዩ ማለት እዩ ፈውሲ በረኸት እዩ ማለት እዩ ብገንዘብ ተተሚኑ ገሊኡ ተዋፂኡ ገንዘብ ተዋፂኡ ብዝሕ ገንዘብ ከማን ነቲ ሕሙም ክሕውዮ ኣይክእልን ኢየሱስ ግን ኣብዚ እንታይ ገብሮም ኣሎ ይሕውዮም ኣሎ ስለዚ ኢየሱስ በረኸትና እግዚአብሔር ይመስገን ኢየሱስ ንዓና እቲ እንኮ በረኸትና እግዚአብሔር ይመስገን እቲ ዝለዓለ በረኸትና ንዓና እግዚአብሔር ይመስገን ሃሌሉያ ዝድንግጽ ኣምላኽ ሕሰብዎ ሃሌሉያ ሰብ ከማን ገይረ እዩ እንታይ ግበር ይምካሕ ክምካሕ ይኽእል ሰብ ኢየሱስ ግን እንታይ ዝገብር ዝድንግጽ ኣምላኽ እዩ ነዞም ዝሓመሙ ሕሙማት እንታይ ገይሮም ኣሕዊዎም ኪዱ በቃ ናብ ሕክምና ይኺዱ ናብ ዶክተሮም ይኺዱ ኣይበለን እንታይ ደኣ ገይሩ ደንጊጹ ኣሕወዮም ምክንያቱ ኩሉ ስልጣን ስለ ዝነበሮ ስልጣን ተዋሂቦ ስለ ዝነበረ እግዚአብሔር ኣምላኽ ይመስገን ሃሌሉያ ምስ መሰየ ደቂ መዛሙርቱ ናብኡ ቀሪቦም እዛ ቦታ እዚኣ በረኻያ ምድሪ ከዓ መስዩ እምበኣርሲ እዞም ሰብ ናብ ዓድታት ኣትዮም ንርእሶም እንጌራ ክዕድጉ ኣሰናበቶም በልዎ በቃ ናይ ሐዋርያ ናይ ደቂ መዛሙርቱ ማለት ደንጊጾም ተባሂሎም እዮም እሶም ሕጂ ረእዮም ኣሰናብቶም መግቢ ክበልዑ ናበይ ክኸዱ ናብ ዓዶም ክኸዱ መግቢ ክበልዑስ እንታይ ግበሮም ኣሰናብቶም ሃሌሉያ እሶም ግን ዝሰምዕዎ ነገር ኣሎ ብዛዕባ ኢየሱስ ዝጠዓምዎ ነገር ኣሎ ዝረኣይዎ ነገር ኣሎ ዝሰምዕዎ ምስክር ኣሎ ኣብዚ ግን ደቂ መዛሙርቱ በቲ ትሕዝቶኦም ብኡ እንታይ ኮይኖም ተሰኪፎም ውሑድ ነገር ስለ ዝነበሮም ማለት እዩ ኣብዚ ከም ዝባርኽ ኣይረኣይዎን ነይሮም ዝባርኽ ኣምላኽ ምዃኑ እንታይ ይገበርዎን ነይሮም ዘንጊዐሞ ነይሮም ማለት እግዚአብሔር ይመስገን እዚ እግዚአብሔር ኣምላኽ ዝባርኽ ኣምላኽ እዩ ይባርኽ እግዚአብሔር እናባረኸ ዝባርኽ እዩ ሃሌሉያ ኣብ ጥቅሲ 16 ግን ከምዚ ኢሎም ኢየሱስ ግና ምኻድ ኣይድልዮምን ክበልዑ ንስኻትኩም ሃብዎም በሎም ነቲ ኣብ ኢዶም ዘሎ ሃብዎም ክበልዑ ሃብዎም ምኻድ እንታይ ኣይድልዮምን እዩ ድኻም ኣይድልዮምን እዩ ንምግቢ ክብሉ ክደኽሙ ኣይድልዮምን እዮም እቲ ምሳኹም ዘሎ ሃብዎም ኢልዎም ማለት እዩ ንሳቶም ከዓ ኣብዚ ብዘይ 5 ገርያን
كلتا عسان قلي يبلنان بلو بقى نتن تحستوهم نتي هزبي أو زلو تماقيلا أي وزحانين أي أخلانين إلهم دم دي مامو مالتي سلازي زي انزلو أناس زي إنين وحداتين إلهم مو مالتي يسوس كده أنتاي لوم هاليلويا سلازي تاينا نبل لنا يسوس تقندي برختنا إكزابير مسكن إذا حزل لنا إكزابير أملاخي مسكن برخت كله بقى يسوس زي كون لنا نجرس يلن يسوس كله ينعنا كله بقى كاب كله زمرز كاب كله زحري يسوس سعسر شمان تخم زلوام نسجنا نباي أمتصوا بله نتمجبي نتنزل لواهم أمتصوا نتنزل لواهم وتم سبون أبسعري قمتو عززه كل هزبغا أنتاي منتاي قبل أبسعري قمتو هاليلويا أولو معشاقا قمتو زكرمي زابيري مسكن سعر وانتدالي لهم نيرو زابيري مسكن يسوس زخبر أملاخي يسوس زبارخ أملاخي يسوس زفوس أملاخي يسوس زدنقز أملاخي كم سب أيكون النسو فوليو فتسم سوي نسو هاليلويا thank you Lord لذي أبسعريك قمتو أسزي نتن حموش تنجيران كلتا عسان العلو ناب سماي قطو قليح بله ناب سماي تأميت يوسوس زاكل نابي تأميت ناب سماي بعلوكا كبار خوخ الكوانيرو قلنا نابي تأميتو أبز مدرس لزنبره نابي تأميتو ناب سماي كن رئينا أب سمايات تباريخنا هنا زبل حسب أمود أتاب conclusion كن رئينا زابير مسكن يسوس بعلوكا قبل قلنا نابي تأميتو ناب سماي زابير مسكن قليح بله باريخو قريسو دك مزامرتو حافظ نتن حموش تنجيران كل تعسان العلو نابي قول حبله ناب سماي ناب زابي ربو قولي حلو تأميتو مالتي شو باريخوان زابير أملاخ انت يزقبريو زبارخ أملاخيو باريخوان يسوس بروخ باريخوان قريسو ندك مزامرتو حابم مجمرت نعوم هيبون باريخو قريسو خا نعوم هيبون زكرمي هاليلويا ناتو صمم حزا من صنيحم ناتومين قريسو نعوم حابم بلنا هبتقص عسرا خمزبن كلهم بليعهم تصقبوا كل تهزبي بليع انتاي كوين تصقبوا اتسترفه قرارس جما عسر تخلتم مصب مليئهم على علو بقى هاب كل التعاسة حمستين جرا نام مترفراف كيدو مالتي بقى مليء فسيسو نايك زيابير كومي ليميت يبلون تراح زيابير يفتو تراح كم قالوا تملالس تراح يسوس حزو السخاب كله يبلتيو كأند برختي السو منشي نسو مسرتي نسو كلهم بليعهم تقفوا بلنا وحداتين إلهم كتشنقوز تصنحوا كلهم كم زبال عقيرهم من يسوس نابي تأميتو ناب سماي تأميتو لازم بتقولات زفتح له مالتيو تعبيري مسكن تقولات مفتح كل يوم هاليلويا استرفة قررس دما عسر تخلت مصب مليئهم على عرف عسر تخلت مصب عسيو بزيحي مالت أترف ريفيز بلنا أتهم زبلعو بزي أنستن قلعون أستات حموش تشي حساب أي نبر
أستات حمش تسح سب أيترا حسبوا أنستن قلعن كدا قلع السخ ساعخندي الله مالتي زقرمي لازم حمش تشحت راح يكون مجيبو يسوس زترفرف نجر زقبر أملاخي مالتي لازم أمنون يسوس أموني نسو مسكراتون زل عالم تاني عزنبر قالون تاني زل عالم تاني عزنبر أي تلوت أن يسوس لومون زبارخ أملاخي لومون زتأجو أملاخي لومون زمقص أملاخي يسوس زابيري مسكن هاليلويا سي سلازي مليء زنجرب أملاخي زابير أملاخ مليء زنجرب برخت زلوه أملاخيو زبارخ أملاخي يسوس يسوس كل خين لنا عناك زابير مسكن نابارخ زبارخ أملاخيو هاليلويا لازم تحسدك أنت يقبر يسوس خبر أندر استناخا وخين وصمتان زابير زبارخ أملاخي تحسدك أنت يقبره يبارخوي أنت لا تكاي زقدسو نسو نتزي بالكاي كونن جنريت زقبره كابتا زلاتك خاو أيز بكس زابير سلازي تاني إشتي وانتخون أخبير كحزة نفتا زعبيت كتسجر بنو إشتي زئمنني أب عبد ما خشومي إزبلنا زابير أملاخي مسكن بنو إشتي زئمن أب عو انتاي خون إشيام زابير مسكن لذي اتنزل لواخا نيسوس أقربن ناوي يسوس أقرب انتاي زغازل لك اتازل لا تكهبو ساونات كاي كونت الناتيا إيديا جيراتا تامسا خازلا من البات نعيكا ياختلو تخيليخا كال النار أخا كاوز بلت أنا كال سب النار أخا نعيكا ياخت كون تخيليخا ساقن كبرتي أتامسا خازلا نعا أخبر رام جمريا بقات أمنو مجمريا تبارخ دليخا نابكالخ سجر دليخا نتحيس كازلخا أخبرها ناتكاي كونت ناتيا مدرن ملأتان كله ناتي لك زابير مسكن سي لذي أبتحتي كله نعون تاي تشانكو يتسبع يتقلقلون تجأني غص يتسبع يتقلقلون يانسو صعب أملاخيو كل زخيل أملاخيو الشاداي أملاخي نسو هاليلويا آمين سالسيتن رئا دليد الله زما هاليلويا سالسيتي حسابكن رئا دليد الله እግዚአብሔር بطببن مسوعلن كم زبارخ እግዚአብሔር بمنتا يبارخ بطببن بمستوعلن يبارخ እግዚአብሔር هاليلويا أب دانيئيل كن رئينا دانيئيل معرف حادة تقصي 10 شوعات كن رئينا هاليلويا بيت دانيئيل معرف حادة تقصي 10 شوعات أملاخ كأ نزوم 4 من إسيات إزيوم فلتات بخلو مصحفتن طبابن كأ مستوعل هابم من هيبوم እግዚአብሔር نمن نزوم 4 من إسيات من دانيئيل يسحاق ميثاق عبدنيغرو نزيوم انتا هيبوم فلتات بخلو مصحفتن طبابن كأ مستوعل هابم دانيئيل دما كل رأياتن حلمتاتن يستوعل نبر إذا هي بهذه هيبوم نزوم 4 من إسيات بفولي كغلص أمتان أبابيلون بفولي كغلص أمتان تهيبوم
ፍልጠት ሂቦም እግዚአብሔር ካበይ ረኺቦሞ ናቶም አይኮነን ግን እግዚአብሔር ሂቦም በዚ ፍልጠት እዚ ገይሮም ድማ ንበረኸት ኮይኖም ማለት እዩ ተባሪኾም ንበረኸት ከዓ ኮይኖም መን ሂቦም እግዚአብሔር እንድሕርፈት እዩ ይከብር እሶም ግን ተኣሚኖሞ ነይሮም ናይ በዓል ዳንኤል ሚሳቅ ዓብደነግሮ እንድሕርኢናዮ ብጣዕሚና ኣምላኽ ዝኣምኑ ሰባት ነይሮም በቃ ወላ ኣይድሕነና ኣብ ዝሓውኽና ኣቲና ብሉ ወላ ኣይድሕነና ናብ ዘማናብስ ክነኣቲና ይብሉ ኣትዮም ኣምላኽም ተኣሚኖም ክሳዕ ሞት ተኣሚኖሞ እግዚአብሔር ከዓ ድሒንዎም ንርኢ ወላቲ ታሪኾም ክንርኢ ከለና ንጣዖት ዝተሰወአ መግቢ እውን ኣይንበልዕን ኢና ኢሎም በቃ እዚ ኣይንደልን ኢና ኢሎም በቃ ዘጎምጁ ነገር ድዩ ፍሉይ ነገር ድዩ ኣይንደልን ኢና ካብ ኣምላኽ ካብ እግዚአብሔር እንታይ ኣይኮነና ኣይበልፀናን ኢሎም ማለት እዩ ነቲ ሽዑ ዝነበረ ንጉስ ኖ ኢሎሞ በቃ ንሕና በቃ ቆሎ ሃበና ቆሎ ክንበልዕ ኢና ቆሎ ምስ በልዑ ካብ እግዚአብሔር ጸጋ ረኺቦም ካብ እግዚአብሔር ሞገስ ረኺቦም የንጸባርቁ ነይሮም ኣዝዮም ፍሉያት መንእሰያት ነይሮም ማለት እዩ ስለዚ ብምንታይ ባሪኽዎም እግዚአብሔር ብፍልጠት ባሪኽዎም ብጥበብ ባሪኽዎም ብምስትውዓል ባሪኽዎም ነዞም 4 መንእሰያት ኣብቲ ምድሪ ከዓ ንበረኸት ኮይኖም ማለት እዩ ንእግዚአብሔር ከንታይ ገይሮሞ ሪፕሬዘንት ገይሮሞ በቃ ብኽብሪ ሪፕሬዘንት ገይሮሞ ንእግዚአብሔር ሲ ኣየውቀስዎን ንእግዚአብሔር እንታይ ገይሮሞ ኣኽቢሮሞ መንእሰያት እዮም እኮ ብዙሕ ነገር እኮ ዝውጥጥ ነገር ነይርዎም ኸውን ይሽዑ ግዜ መንእሰይ ብዙሕ ዝውጥጥ ነገር ኣለዎ ብፍላይ ኣብ ዘመን ማለት እዩ ግን ንኣምላኽካ እንታይ ኣኽቢርካ እዩ እንታይ ዝኾነካ እግዚአብሔር ከኣምሳኻ ኮይኑ ዝሰርሕ ምሳኻ ኮይኑ ዝሰርሕ ዝዓይ መገድኻ ዘቕልሎ ንሱ እዩ ሓይሊ ይህበካ ሓይሊ መንፈስ ቅዱስ ይህበካ ጸጋ የብዝሓልካ እግዚአብሔር ንንእስነትካ እንታይ ይገብሮ ይሕድሶ ኩሉ ግዜ ዙም በረኸት እዩ እግዚአብሔር ይመስገን ሃሌሉያ አሜን አሜን መንእሰያትናኩም ይሃቦም በኢየሱስ ክርስቶስ ስም ይባረኹ በፍልጠት ይባረኹ በጥበብ ይባረኹ በምስትውዓል ይባረኹ በፍሉ ይገለጹ በኢየሱስ ስም አሜን ሃሌሉያ ካብ ኩሉ ኣእምሮ ዝበልጽ ሰላም ይባረኸካ ካብ ኩሉ ኣእምሮ ዝበልጽ ካብ ዝኩሉ ፍልጠት ዝበልናያ ካብኡ ንላዕሊ ሰላም ሂቡ ይባረኸካ እግዚአብሔር ተዓርፍ በቃ ዕርፍ ትብል እምሮኻ ዓርፍ ነውፂ ኣብ ከባቢኻ ዋላ ተኾነ ስኻ ግን ተዓርፍ ማለት እዩ ሰላም ይህልወካ አሜን ፊልጵ ምዕራፍ 4 ጥቅስ 7 ክንርኢና እቲ ካብ ኩሉ ኣእምሮ ዝበልጽ ሰላም ኣምላኽ ድማ ንልብኹምን ሓሳብኩምን ብክርስቶስ ኢየሱስ ክሕልዎ እዩ እቲ ካብ ኩሉ ኣእምሮ ዝበልጽ ሰላም ኣምላኽ ንልብኹምን ሓሳብኩምን ብክርስቶስ ኢየሱስ ክሕልዎ እዩ ካብ እንታይ ዝበልጽ ካብ ኩሉ ኣእምሮ ካብ ኩሉ ጥበብ ዝበልጽ እንታይ ሰላም ኣምላኽ ብመን ገይሩ بكريستوس ኢየሱስ ገይሩ ስለዚ ሰላም እዚ በመን ይዝርከብ ኢየሱስ በመእማን ይኻትረኽቦ ማለት እዚ ካብ ኢየሱስ ትኻል ዝተባረኽናዮ ነገር ተዳሊ ሰላም ዓለም ዘይትበካ ሰላም ኣባኻ ትሪኦ ዓለም ክትናወጽ ኮላ ብተፈላለየ ዜና ንስኻ ግን ተሃድእ ሓወይ ሓፍተይ ሎም ምረጽ أمني خاتوكل زلخة أب كريستوس يسوع ديخا ويس أب عالم بزخون نكرات لذي سلام أملاخ حبيب بركاتيو سخ أب كريستوس يسوع
ኢና ንረኽቦ ሃሌሉያ ሃሌሉያ ካልእ ናይ ነብሲ ዕረፍቲ ምዝ ሰላም ዝኸይድ ናይ ነብስና ዕረፍቲ ገይሩ እግዚአብሔር ይባርከና ማለት እግዚአብሔር አምላክ ይመስገን ናይ ነብሲ ዕረፍቲ ነብስ ከተዕርፍ ኣለዋ ብኸመይ ኣተዓርፍ መን ይዘዕርፋ ገንዘብ በይኑ ዕርፋ ኣይዕርፋን እዩ ፍልጠት በይኑ ኣይዕርፋን እዩ በይኑ ኣይዕርፋን እዩ من دا إذا عرفه كان رأينا ماتيوس مراف عسر تحدد تغسي إسران شعتن هاليلويا ماتيوس مراف عسر تحدد تغسي إسران شعتن أنا لوهي من يسوس تايو يسوس أبت أقدمنا تايرينا نيرنا زدنقص أملاخي لنا نيرنا زدنقص سبكش كن خليه حوخا حفتخا كش كلول كاخوليهم أبوخا تيخا كش كلول كاخوليهم زابير كن لواهيو يسوس كن لواهيو أنا لواهي لبيون تحوتيو تحوت لب اللوا يسوس لواهي زدنقص أملاخي شكانا يكونن أرعتي فوكس صوري قليليو أرعتي تصرو كاباي وانت مهارو كمان كن مهاري دلنا كل جزء كاب يسوس كن بارخ تتلينا كمان كن مهارا لنا كاب يسوس يسوس هنا example جرنا نوسدو أبنت جرنا نوسدو كالا أبنت كوننا فتسوم زخيل يلن فتسوم كوينو أبنت كوننا زخيل ولا حد يلن أبزمدري يسوس راح يزلو سلازين امنتك اب كريستوس يخاته صنعه مس كريستوس يخاته ماساسلا سلامنتاي السلو وها املاخي الستحوتي كل غزي صوروق قليليو سوزا شكمك نغير قليليو سبني اشتهيبك عاب نغير كحتى كخيل السوغن ناتصور يشتيا ناتصور أبقالي تصنعيا أباي تصنعيا نعي أمونيا أرعتا يتصورو كاباي تايقبرو تمهارو كاب كستو تمهارو كاب قلقالي خمز تمهار كاب كمز تمهار كاب كمز تمهار أي بلن كاباي تمهارو كاب من تمهارو كاب يسوس تمهارو شو انتا كترخبو نفسهم كا عرفتي كترخبو إخهم لنفسهم كا عرفتي كترخبهم بجنزب زي تمن بماتيريال زي تمن عرفتي كاب يسوس تركب صنع تخون مكرا يمصا قال يمصا صنع تخون يسوس طرح تريخا مالتي قال اندحريخا جن ابغون خادلو اندحريخا جن مودا كايترفني لومي منالبات مكحلهم سبات كله خليهم لومي وها زبلو سبخ تخلو خليهم وها زبلو اقلقل تخلو خليهم ابقوم تتدقف كاغن صباح نغو مودا كايترفكاني فودق إخا مخنياتو تتصنع جن يسوس طرحي سو تمسرت تكوحي أتصنيعو حزن ناس خيل أبزع علم كمي غيرنا خنمالالس زمهرنا بقالو غيرو زعبينا زبرتعنا السو بينيو لذي نفسنا عرفت تركب بخالق بركاتات كنرخبو زي نخيل بيسوس طرح نرخبو سلام نفسنا تعرف أب يسوس نمصا نعو أبنتنا نقبرو سزمهارنا نحز سزبلنا نحز نعو حيزنا
نقعز نفتنون يسوس تست نقبره تزبلو طرح غيرنا مونخيد نرأيو يسوس كأي حفرناني مخنياتو زحفر أملاخ أيكونن نسو وترو أمونيو هاليلويا هاليلويا سيسوس هاليلويا ስለዚህ እግዚአብሔር አምላክ ዝባርኽ አምላክ እዩ ሃሌሉያ ሃሌሉያ እግዚአብሔር አምላክ እንታይ እና ያለና ዝባርኽ አምላክ እዩ ሃሌሉያ ማቴዎስ ከአንሪና ምዕራፍ 6 ማቴዎስ ምዕራፍ 6 ኣብትናይ ከረን ስብከቱ ኢየሱስ ክርስቶስ ሃሌሉያ ዝማሃሩ ማለት እዩ እግዚአብሔር ይመስገን ካው ተማሃሩ ይድና ቃሉ እግዚአብሔር ይመስገን እንታይ ይብል እስከ ንረአዮ ሃሌሉያ ባህሪያት ኢየሱስ ክብሪኤና እግዚአብሔር አምላክ ይመስገን ኣብ 25 ክሪአይና ምዕራፍ 6 ጥቅሲ 25 ካብ መብልዕሲ ህይወት ዶ ኣይትበልጽን ካብ መብልዕ እንታይ ትበልጽ ህይወት ትበልጽ ከምዛ ክንብላ ጸንሐና ታቀንዲ እንታያ ዘለዓለማዊት ህይወት ያ ማለት እዩ ኣይበልጽ እንዲዩ ይስሎም ዘሎ ካብ መብልዕሲ ህይወት ዶ ኣይትበልጽን ካብ ክዳንስ ስጋዶ ኣይበልጽን ስለዚ ንህይወትኩም ብትበልዕዎን ብትሰትይዎን ወይስ ንስጋኹም ብትኽደንዎን ኣይትጨነቁ እብለኩም ኣለኹ መን ይዝብል ዘሎ ኢየሱስ እንታይ ይብል ኣሎ ኣይትጨነቁ እዚ ዘይብለይ ኢልኩም ኣይትጨነቁ ናኡ ጥራሕ ምፁ ህይወት ካብ ኩሉ ይበልጽ ይብለና ኣለውዚ አሜን شعنتاي أبتقص 26 نعواف سماي تملكتو ناي سماي أبهم دقا يمجبن نبر أي زرع أي عزدا أما أكننون أي إكبانين دأكبو نجر يبلنن دخزنو نجر يبلنن ترخي ويلن زخزنو نجر يبلنن نسخاستكم ندو قدا خباتاتن بزح حيتولت ببزح سي كاب نبلت إنا يزلنا تبلتيهم نسخهم لنا لو እግዚአብሔር ይመስገን ببزح نبلت ስለዚህ እግዚአብሔር ዝባርኽ አምላኽ አው ምዕራፍ ጥራሕ ይዘድሊ ንዑ ምምራጽ ጥራሕ ይዘድሊ ብዙሕ ክንጭነቕ እግዚአብሔር ፍቃዱ ኣይኮነን ታይዳ አው ክንዓርፍ ደሌና እግዚአብሔር ይመስገን ካባኻትኩም ከተጨኒቁ ኣብ ልዕሊ ቁመቱ ሓንቲ እመት ክውስኽ ዝኽእል መን ኣሎ ኢሉ ይነግረና ማለት እዩ ስለዚ ተጨኒቅካ ተምፅኦ ነገር የለን ንዓና ኣብ ኢየሱስ ኣብ መን ዕረፍ ኣብ ኢየሱስ ዕረፍ ነፍስኻ ኸ ዕረፍቲ ክትረክብ ኢየሱስ ምረጽ ህይወት ካብ ኩሉ ይበልጽ እዩ ህይወት አለው ወሱ ቀጻሊት ዝኾነት ህይወት አላቶ ኢየሱስ ሃሌሉያ ካል እግዚአብሔር አምላክ እና ባረኸ ዝባርኽ አምላክ ምኻኑ ኣብ ዕብራውያን ክንሪኤና እግዚአብሔር ንአብርሃም ከመይ ገይሩ ከም ዝባረኾ ኣብ ሓድሽ ኪዳን ጽሒፍልና ኣሎ ሃሌሉያ ዕብራውያን ምዕራፍ 6 ጥቅሲ 13 ኣምላኽና አብርሃም ተስፋ ክህቦ ከሎ ዝምሕለሉ ካብኡ ዝዓቢ ስለ ዘይተረኽበ ብሓቂ እናባረኽኩ ክባረኸካን
እናብዛሕኩ ከብዛሕካኒ ኢሉ ብርእሱ መሓለ እግዚአብሔር እንድሕር ምሒሩኸ ይገብሮ እዩ ገይርዎ ኸኣርኢና ኣለና ታሪክ ንመልከት ናይ አብርሃም ህይወት ንመልከት ካልእ ካብኡ ዝዓቢ ኣይተረኽበን ካብ እግዚአብሔር ዝዓቢ የለን ማለት እዩ ለዚ እቲ ዝዓበየ ነገር እግዚአብሔር ስለ ዝኾነ ናብኡ ኢና ንኸይድ ማለት እዩ ናብቲ ዝዓበየ ናቲ ብነፍሱ ምሒሉ ዝገብር ኣምላኽ ዝባርኽ ኣምላኽ ነብርሃም እናባረኽኩ ክባርኽ ቀጻሊ ነይሩ ኣምላኽ አብርሃም ከብሎ ኣምላኽና ድዩ yes he is ኣምላኽና እዩ ለዚ እናባረኸ ዝባርኽ ኣምላኽ ደው ኣይብልኒ ትማሊ ከምዚ ኣረኺብካ ኸሞ ሎማዓት ከምዚ ኣይበካኒ ኣይብለካኒ ወይ ድማ ርዱእ እሱ ርዱእ እዩ ድበሃል ነገር የለን ክትኮዶ ዘለካ ነገር ኣሎ ክትገብሮ ዘለካ ነገር ኣሎ ናብ ኢየሱስ ምምጻእ ንባዕሉ ክትገብሮ ዘለካ ነገር እዩ ክትጓዓዞ ዘለካ ነገር ኣሎ ክትባረኽ ተኾንካ ማለት እዩ ለዚ በቃ ተባሪኸማ እምዳን ኖ ንምንታይ ናብ ሰማያት አንቃዕር ኣብ ሰማይ ኮይኑ ነቲ ኣብ ሰማይ ዘሎ ሃሌሉያ ኢየሱስ ጎይታ እዩ ፍቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ብለና ለዚ እቲ ኣብ ሰማይ ዝተባረኽናዮ ኣብ ምድሪ እንደልየና ክመጽእ ኣለዎ ኣብ ኢድና ክንሕዞ ኣለና ብብዙሕ በረኸት ክንባረኽ እግዚአብሔር ፍቃዱ እዩ ግን ንምንታይ ትጥቀመሉ እቲ ጉዳይ ንህይወት ድዩ ወይስ ንኻልእ ነገር ንህይወት ክንጥቀመሉ እግዚአብሔር ይደሊ ለዚ እግዚአብሔር ግን እናባረኸ ዝባርኽ ኣምላኽ እዩ እግዚአብሔር ይባርኽካ እንድሕር ኢልካ ሓደ ሰው very good ይባርኾ ናብ ሰማይ ከማን አንቃዕር ኢየሱስ ከማን ጸልዩ why not ከንሕና ዘይንጽሊ ጽሊ ንኽእል ኢና እናባረኸ ዝባርኽ ኣምላኽ ስለ ዝኾነ ኣይተለወጠን ዛ ኣምላኽ እዚ ብናይ በረኸት ዓይኒ ኣይተለወጠን continuous ዘለዓለማዊ ዝኾነ ነገር ዘለዎ ኣምላኽ እዩ ስለዚ እናባረኸ ዝባርኽ ኣምላኽ እዩ ኣሜን ለዚ ወንጌል ግን ብተፈላለየ ነገር ቀንዲ ዓላማ ኣብዚ ምድሪ ዘለና ወንጌል እዩ እዞም ቅዱሳን ደቂ መዛሙርቱ ነታ ህይወት ዓቂቦም ኣሳጊሮማ ናብቲ ዝመጽእ ወለዶ ኣብዚ ኸ በፂሓላ ሕጂ ኸ ናበያ ክትከይድ መዓሲ ክመጽእ ኢየሱስ we don't know ክመጽእ ግን እሱ ኣብ ተስፉኡ ዝጸንዐስ ኣምላኽ ስለ ዝኾነ ስጋዕ ምጽኣቱ እናባረኸ ዝባርኽ ኣምላኽ እዩ ወንጌል ክቕጽል የድልየና የስ በረኸት የድልየና እዩ ንምንታይ ትጥቀመሉ እዩ ትቐንዲ ነዚ ህይወት እዚ ዲኻ ትጥምቆመሉ ወይ ንኻልእ እግዚአብሔር ይመስገን እታ ጊዜና እንዳኸደት ስለትኸይድ ደላ እዚኣ ክንሪኣ ኢና ብምእዛዝ ዝርከብ በረኸት ዝብል እዚኣ ክንሪኣ ኢና እሞ እቲን በኣ ክንውድእ ኢና ንሎሚ ማለት እግዚአብሔር ይመስገን ጎይታ ይባረኽ እናወዳእና ኢና ንሽተይ ክትጽማሙን ኢኹም እግዚአብሔር ኣምላኽ ይመስገን ኣብ ዘዳግም ክንሪአ ኢና እግዚአብሔር ይመስገን ቃሉ ህያው እዩ ሃሌሉያ ዘዳግም ምዕራፍ 28 ጥቕሲ 1 ብምእዛዝ ዝርከብ በረኸት ኢሉ ምእዛዝ የድሊ ዶ የሰድሊ ቀደም ነይሩ ኣብ ብሉይ ኪዳን ሕጂ ኸ ምእዛዝ ካብ መስዋዕቲ ይበልጽ ንእግዚአብሔር ምእዛዝ ካብ መስዋዕቲ ይበልጽ ካብ ትሕዝቶኻ ይበልጽ ብምእዛዝ ዝመጽእ በረኸት ኢሉ كون دمايو قال እግዚአብሔር አምላክካ አጸቢካ አንተ ሰማዕኻ ዛአነሎም ዝእዘካ ዘሎ ሁሉ ትእዛዛቱ ተጠንቂቅካ አንተ ገበርካዮ እግዚአብሔር አምላክካ ኣብ ልዕሊ ሁሉም ህዝብታት ምድሪ ክብ ከብለካዩ ትብንሽተይ ዝእመን ኣብ ዓቢ ሸሞይል ዝዕቢ ትሕት ክንብል ኮለና ወኒልና ኣብ ሓድሽ ኪዳንኩም ኢልና ትሕት ክንብል ኮለና እግዚአብሔር ካ ከም ዘልዕለና ባዕሉ ኸማን ኢየሱስ ክርስቶስ ናይ ደቅ መዛሙርቱ እግሪ ከም ዝሓጸበ ትሕት ከም ዝበለ ርኢና ኣለና ማለት እዩ ታ ፕሪንሲፕል ኣይተቀየረትን ሳያ
ቃል እግዚአብሔር አምላክካ አንተ ሰሚዕካስ እዚ ኩሉ በረኸት ክመፀካን ክባርኸካን እግዚአብሔር ይባርኽ አምላኽ እዩ ኣይባርኽኒ ኣይንብልኒና ንሕና ኖኖ ኣይባርኽኒ ኣይብልና ግን ዘይባረኸና ኢልና ከዓኒ ነጭበርብረሉ ነገር የብልናን እቲ ዝዓበየ ሒዝናዮ ኣለና እቲ ዝባርኸና እውን ንመን እዩ ነታ ህይወት እዩ ንዓኣ እዩ ነታ ዘለኣለማዊ ዝኸውን ንዓ ክቐፅል እዩ ኣመይ ኣብዚ ምድሪ ኣብ ኩሉ ክትበፅሕ እዛ ህይወት እዚኣ እግዚአብሔር ይደሊ ሽዑ ኢየሱስ ዝመጽእ ኩሉ ወንጌል ምስ ሰምዐ ሕጂ እንታይ ደኣ ይገብር ኣሎ እጽመም ኣሎ ሰባት ክድሕኑ ይጽመም ኣሎ ኢየሱስ እምበር ምምጻእ ጠፊእዎ ይኮነን እዛ ህይወት እዚኣ ኩሉ ሰብ ክረኽባ ይደሊ እዩ ሃሌሉያ እግዚአብሔር አምላኽ ይመስገን ሃሌሉያ ስለዚ ሓንሳእ ተባሪኸ በቃ ዝበሃል ነገር የለን ኣብ ሰማያት ተባሪኸ ኖ በቃ ሕጂ በረኸት ገለመለ አይድሊ ኖ የድልዩ we need it ንምንታይ ትጥቀመሉ ግን matters ማለት እዩ ለዚ ኩሉ ግዜ ክንጥንቀቕ ኣለና ማለት እዩ ሓንቲ ቃል ሒዝና ምዝሕቕ ኣቢልና ክንምህረላ ይንኽእል ኢና መዝሒቕና ምናልባት ንሰይጣን ኢና ክንምዝዘሉ ንኽእል ቃል ኣምላኽ ኣውፂና ንሰይጣን ንትምህርቲ ኸነቕርቦ ከለኸና እቲ ጥቕሉል መፅሓፍ እንታይ ይብል ኣሎ ኩለን ብዛዕባየን ኢሉ ኣብ ኢየሱስ እየን ዝጥቕለላ ነዚ ትቐንዲ በረኸትና ኢየሱስ እዩ በዚ ባህ ይበለና ተባረኹ ተባሪኽኩም ድማ ንበረኸትክኑ ቴንክ ዩ ፕሮግራምና ወዲእና ኣለና